ሰላም ክቡራት ተኸታተልቲ ኤሪዛራ ስፖርት፣ ንሎሚ ዓርቢ 10 ጥሪ ዝተዳለወ መደብ ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዕድም። ኣሽሊ ያንግ ኣብዚ ወርሒ ናብ ኢንተር ሚላን ናይ ምኻድ ባህጉ ማንቸስተር ዩናይትድ ክትዓናቕፎ ብምውሳና ተቖጢዑ። እዚ ወዲ 34 ዓመት እንግሊዛዊ ዝመጽእ ክረምቲ ናብታ ኢጣልያዊት ክለብ ንምጽንባር ኣቐዲሙ ኣፈናዊ ስምምዕ ገይሩ እዩ። እቲ መስርሕ ከቀላጥፎ ድሒሩ ከም ዝወሰነ ግን ይሕበር። ኢንተር እውን ብእዋኑ ንኽጽንበራ ዩናይትድ ንዘውጻትሉ ዋጋ ክትከፍል ቅርብቲ ኮይና ኣላ። ኣብ መስመር ምክልኻል መስበርትታት ኣጋጢምዎ ዘሎ ኣሰልጣኒ ኦለ ጉናር ሶልሼር ግን ሃጓፉ ንምዕባስን እዚ ፈጣን ተጻዋታይ ዘለዎ ናይ ምምራሕ ተመክሮ ብእዋኑ ንኸይስእንን ንዝተወሰነ እዋን ክዕቅቦ ከም ዝመረጸ እዩ ገሊጹ። ትማሊ ሓሙስ ዝተፈነዉ ገለገለ ዜናታት ከም ዝጠቕስዎ፣ ያንግ ሰሙናዊ 110,000 ፓውንድ እንዳተኸፍለ ንተወሳኺ ሓደ ዓመት ኣብ ኦልድ ትራፎርድ ንምጽናሕ ውዕል ተቐሪቡሉ ኣሎ። እዚ ምስላጥ ምስ ዝኣብን ማን ዩናይትድ ድማ ኣብ ቦትኡ ሓድሽ ተጻዋታይ ንምፍራም እንተሰሊጥዋን ግን ኣብ መንገዱ ደው ክትብል እያ ዝብል ትጽቢት የለን። ያንግ ብኢንተር ናይ 18 ኣዋርሕ ኮንትራት እዩ መጺዎ ዘሎ። ኣብዚ ወቕቲ ጽዋእ ሰሪኣ ኢጣልያ ንምዕታር ምስታ ንነዊሕ ዓመታት ዓብላልነታ ዘረጋገጸት ጁቬንቱስ ዝከራኸር ዘሎ ኣንቶኒ ኮንተ ካብ ቅድም ኣትሒዙ ኣድናቒ እዚ ናይ ክንፊ ተኸላኻላይ ምዃኑን ንቼልሲ እንከሎ ንኸሰጋግሮ ሃቂኑ ምንባሩ ይንገር። ኣብ ክረምቲ ናብ ኢንተር ተሰጋጊሩ ካብ 23 ጸወታታት 16 ሸቶታት ብምምዝጋብ ክለቡ ንጁቬንቱስ ብጸብለልታ ሸቶ ኣኸቲላ መሪሕነት ሰሪኣ ንክትሕዝ ገዚፍ ኣበርክቶ ዝገብር ዘሎ ኣጥቃዒ ሮሜሉ ሉካኩ እውን ነዚ ናይ ቅድም ወዲ ጋንትኡ ኣሰሩ ንክስዕብ ብቴሌፎን ከም ዝሓባበሎ ኮሪየሮ ዴሎ ስፖርት ገሊጻ ኣላ። ቅድሚ 8 ዓመትን መንፈቕን ብኣሌክስ ፈርጉሰን ካብ ኣስቶን ቪላ 15 ሚልዮን ፓውንድ ተኸፊልዎ ናብ ዩናይትድ ዝገዓዘ ያንግ ንፕሪመር ሊግ፣ ኤፍኤ ካፕ፣ ካራባኦ ካፕን ኤሮፓን ሊግን ክዕወተሎም ክኢሉ እዩ። ብተወሳኺ ኣጥቃዒ ኦሊቨር ጅሩድ ማሊኣ ክለብስ ምስ ስምምዑ ዝውረየላ ዘሎ ኢንተር ምስ ወኪል ክርስቲያን ኤሪክሰን ሎሚ ትዘራረብ ኣላ። ኣብ ትሕቲ ኣሰልጣኒ ፍራንክ ላምፓርድ ሸውዓተ ግዜ ጥራሕ ናይ ምስላፍ ዕድል ዝተዋህቦን ምስ ሃገራዊት ጋንታ ፈረንሳ ኣብ ውድድር ኤሮ 2020 ንምስታፍ ዝጽዕር ዘሎን ጅሩድ ክሳብ 2022 ኣብ ስታዲየም ሳን ሲሮ ንምጽናሕ ውልቃዊ ስምምዕ ምክያዱ እዩ ዝንገር። ቸልሲ ግን ካብ 6.8 ክሳብ 8.5 ሚልዮን ፓውንድ ከይተኸፍለት ከም ዘይተፋንዎ ኣነጺራ ኣላ። ካብ ዝመጽእ ክረምቲ ብነጻ መስርሕ ክሰጋገር ዝኽእል ኤሪክሰን ብወገኑ ብክለባት ጁቬንቱስ፣ ፒኤስጂ፣ ሪያል ማድሪድን ማን ዩናይትድን እውን ክህደን ጸኒሑ እዩ። ኣቦ መንበር ቶተንሃም ዳንኤል ሌቪ ግን ኣብዚ ናይ ጥሪ መስኮት ምስግጋር መኽሰብ ረኺቡ ንክለቆ ይደናደን ምህላው እዩ ክሕበር ጸኒሑ። ኢንተር ድማ ነዚ ዴንማርካዊ ኣካፋሊ 20 ሚልዮን ፓውንድ ሰሊዓትሉ ኣላ። ቶተንሃም ዝሓለፈ ክረምቲ ንኣጥቃዓይ ፓብሎ ዲባላ ብ69 ሚልዮን ፓውንድ ከተሰጋግሮ ምስ ጁቬንቱስ ምስምዓ፣ እንተኾነ ግን እዚ ኣርጀንቲናዊ ካብቲ ሃሪ ኬን ሰሙናዊ ዝኽፈሎ 200,000 ፓውንድ ብ100,000 ዝዛይድ ጠለብ ብምቕራቡ እቲ መስርሕ ደው ከም ዝበለ ብሰፊሑ ተሓቢሩ ነይሩ እዩ። ኣብ ትሕቲ ኣሰልጣኒ ማውሪዚዮ ሳሪ ካብ 23 ጸወታታት ትሽዓተ ሸቶታት ኣመዝጊቡ ኣገዳስነቱ ዕዙዝ ኮይኑ ቀሪቡ ዘሎ ዲባላ ብኣኽሳቢ መሃያ ተወሳኺ ውዕል ንምኽታም ተቓሪቡ ምህላዉ ኣብ ኢጣልያ ዝመደበረን ማዕከናት ዜና የቃልሓ ኣለዋ። ብዘይካዚ እዛ ብኣረጊት ጎርዞ እትልለ ክለብ ነቲ ኣብ ራዳር ቸልሲ ኣትዩ ዝቐነየ ሙሳ ደምበለ ንምጭዋይ ትሰርሕ ኣላ። እዚ ወዲ 23 ዓመት ኣጥቃዓይ ካብ 23 ጸወታታት 11 ሸቶታት ንሊዮን ከበርክተላ ክኢሉ እዩ። ጁቬንቱስን ሊዮንን ኣብ መድረኽ ዙር 16 ጎባል ክለባት ኤውሮጳ ንሓድሕደን ክገጥማ ተመዲብለን ከም ዘሎ ይፍለጥ። ሊቨርፑል ካብ ወርሒ ጥሪ ናይ ዝሓለፈ ዓመት ጀሚሩ ክሳብ ሎሚ ኣብ ፕሪምየር ሊግ ን37 ግጥማት ኣይተደፍረትን። ጽባሕ ኣንጻር ቶተንሃም ኣብ ዝተሰርዓላ መበል 21 ናይ ሊግ ግጥማ ዓወት ምስ ተመዝግብ ድማ ብ61 ነጥቢ ካብ ኩለን ክለባት ኤውሮጳ ዝበለጸ ናይዚ ወቕቲ ኣጀማምራ ዝሰነደት ተባሂላ ክዝመረላ እዩ። የርገን ክሎፕ ንጉሙት ኣእምራዊ ዝንባለ ማለት ኣብ ምክልኻል ዘድሃበ ስልቲ ሞሪኖ ተገንዚቦም ዘይትጽቢታዊ ብቕዓት ከም ዘመንጭው እዩ ሎሚ ኣብ ዝገበሮ ጋዜጣዊ ዋዕላ ገሊጹ። ብማውሪቾ ፖቾቲኖ ትዕለም ዝነበረት ቶተንሃም ዕድላት ኣብ ምፍጣርን ሚዛን ሓይሊ ኣብ ምቁጽጻርን ኣተኪራ እያ ትጻወት ነይራ። ሎሚ ግን ቶተንሃም ከም ናይ ቀደም ኩነተ ኣእምሮ ዘይኮነ ኣብ ውጽኢት ኣተኪራ ክትገጥመና እየ ዝጽበ ክብል ዝወሰኸ ክሎፕ ንናይ ዝሓለፈ ወርሒ ታሕሳስ ሽልማት ብሉጽ ኣሰልጣኒ ፕሪምየር ሊግ ክዕወተሉ ክኢሉ እዩ። ንራብዓይ ግዜኡ ነዚ ሽልማት ዝበቕዐ እዚ ጀርመናዊ ኣቐዲሙ መቐናቕንቱ ፐፐ ጓርዲዮላ ምስ ዝዓተሮም ተመሳሳሊ ብዝሒ ሽልማታት ተመዓራርዩ ኣሎ። ዝሓለፈ ወርሒ ነታ ኣሰራ ትስዕብ ዘላ ሌስተር ሲቲ ብገፊሕ 4-0 ዘሰነፈት ሊቨርፑል ሓደ ጸወታ ተረፍ እንዳሃለዋ ናይ 13 ነጥቢ ፍልልይ ብምንጻፍ ኣብ መሪሕነት ከም ዘላ ይፍለጥ። ኣዝዩ ደስ ዘብል እዩ። ኣብዚ ህሞት ኮይነ ናይ ወርሒ ጥሪ ሽልማት እውን ንኽዓትር ጥራሕ እየ ዝሓስብ ዘለኹ ክብል ድማ እዩ ክሎፕ ብዛዕባ እቲ ሽልማት ተዛሪቡ። ናይ ክንፊ ተኸላኸላይ እዛ ክለብ ትረንት ኣሌክሳንደር ኣርኖልድ እውን ብሉጽ ተጻዋታይ ወርሒ ታሕሳስ ክስመ በቒዑ ኣሎ። እዚ ወዲ 21 ዓመት እንግሊዛዊ ኣብቲ ኣንጻር ሌስተር ዝተመዝገበ ዓወት ሓንቲ ሸቶ ብምምዝጋብን ክልተ ብምቕራብን ጸብለል ክብል እንከሎ፣ ብሓፈሻ ዝሓለፈ ወርሒ ንሰለስተ ሸቶታት ከሺኑ እዩ። ካርሎ ኣንቸሎቲ መዝነት ምዕላም ኤቨርተን ካብ ዝሕዝ 20 መዓልታት ኣቑጺሩ ኣሎ። ድሕሪ እቲ ብናይ ከተማ መቐናቕንቱ ሊቨርፑል ኣብ FA ካፕ ዝወረዶ ስዕረት ግን ክለቡ ኣብ ቅልውላው ተሸሚማ ትርከብ። ደገፍቲ እዛ ናይ ሜርሲሳይድ ክለብ ጋንትኦም ብተቐየርቲ ተጻወትቲ ሊቨርፑል ክስነፍ ምስ ተዓዘቡ ሕርቃኖም ብመንገዲ ማሕበራዊ መራኸቢታት ክገልጹ ቀንዮም እዮም። ብኣንጻሩ ኣሰልጣኒ እታ የእንጋዲት ክለብ ዝኾነ የርገን ክሎፕ ኣብ ከም ወዲ 16 ዓመት ተጻዋታይ ሃርቨይ ኢልዮትን ኣብዚ ወርሒ ናብ መሳርዑ ተጸንቢሩ ካብ ፈለማ ንክስለፍ ቀጠልያ መብራህቲ ዝወለዓሉ ታኩሚ ሚናሚኖን እምነት ኣሕዲሩ ዓስቡ ብምርካቡ ተወዲሱ ኣሎ። ኣንቸሎቲ ንበርንልን ኒውካስትልን ኣሰኒፉ ብማን ሲቲ ተረቲዑ ንከም ሓላው ልዳት ፒክፎርድ ኣብ ብሉጽ ቁመና ዝቐነዩ ካልቨርት ሎዊንን ሪቻርልሰንን ኣኽቲቱ ነዚ ግጥም ብምእታዉ ኣብ ስታድዩም ኣንፊልድ ንዝጸንሐ ሙሉእ ነጥቢ ናይ ዘይምውሳድ ሕማቕ ታሪኽ መኸተምታ ክገብረሉ ኣብቲ ግዜ ልዑል ትጽቢት ተዋሂብዎ እዩ። ኣሚኑ ዝለኣኾም ተጻወትቱ ግን ሰለስተ ናብ ዕላማ ዝቐንዓ ፈተነታትን 43 ሚእታዊት ሚዛን ሓይሊ ጸወታን ሒዞም ምዱብ ግዜ ብምፍጻሞም ጉጅለ ደገፍቲ ኤቨርተን ኣብ ልዕሊ ዳይረክተር ስፖርት ጋንትኦም ማርሰል ብራንድስ ህጹጽ መልሲ ዝጠልብ ሕቶታት ኣቕሪቦም ኣለዉ። ኣብ መቐየሪ ክዳን እዛ ክለብ ሓደ ካብ ምኩራት ኣባላት ዝኾነ ፋብያን ደልፍ እውን ብመንገዲ ማሕበራዊ መራኸቢታት ምስ ክልተ ደገፍቲ ጸርፊ ዝተሓወሶ ምልልስ ብምክያዱ ኣንቸሎቲ ብኣግኡ ከዐርዮ ዘለዎ ብድሆ ገጢምዎ ኣሎ። ኤቨርተን ጽባሕ ንብራይተን ዓዲማ ኣብ ተካይዶ ግጥም ምዕዋት ነዚ ምንህሃር ከህድኦ ይኽእል እዩ። ስዕረት ምምዝጋብ ግን ዝሓለፈ ወርሒ ብናፖሊ ዝተባረረ ኣንቸሎቲ ብዘይ ዕረፍቲ ናብ ስራሕ ምምላሱ ዝጠዓሰሉ ኣጋጣሚ ኮይኑ ክቐርብ ይኽእል ይኸውን። ቸልሲ 25 ለካቲት ኣንጻር ባየር ሙኒክ ቀዳማይ እግሪ ግጥም ዙር 16 ቻምፒየንስ ሊግ ከም ተካይድ ይፍለጥ። ተኸላኻላያ ኣንቶኒዮ ሩዲገር ድማ ብኣጥቃዓይ እታ ጀርመናዊት ክለብ ሮበርት ሌዋንዶውስኪ ስራሕ ከይጽዕቆ ርዒዱ ከም ዘሎ ተኣሚኑ። ሌዋንዶውስኪ ምስ ምውሳኽ ዕድመ መመሊሱ እንዳሓየለ ይኸይድ ኣሎ ዝበለ ሩዲገር፣ ሃሪ ኬይንን ማውሮ ኢካርድን እውን ኣብ ፕላኔትና ምስ ዘለዉ ብሉጻት ቁጽሪ 9 ከም ዝጽብጽቦም ኣብቲ ምስ መጽሔት ቢልድ ዝገበሮ ቃለ መሕትት ተዛሪቡ። ኣብ ልዕሊ ሌዋንዶውስኪ ልዑል ክብረት ኣለኒ። ኣንጻሩ መኪትካ ምውጻእ ከቢድ ፈተና እዩ። ንዝፈጥረልና ግድል ብሓባር መኪትና ጥራሕ ኢና ክንፈትሖ ንኽእል ክብል ድማ ኣብቲ ዝመጽእ ወርሒ ዝካየድ ግጥም ከይክሸፍ ስግኣቱ ገሊጹ። ላዕለዎት ሓለፍቲ ባርሴሎና ጃቪ ሓድሽ ኣሰልጣኒ ክለቦም ኮይኑ ብዛዕባ ዝምዘዘሉ ኩነታት ንምዝርራብ ሎሚ ናብ ዶሓ ቀጠር ከም ዝገሹ ተሓቢሩ። ዳይረክተር ስፖርት ኤሪክ ኣቢዳልን ዋና ፈጻሚ ኣካል ኦስካር ግራውንን ባርሴሎና ኣብ ጅዳ ስዑዲ ዓረብ ኣንጻር ኣትለቲኮ ማድሪድ ግጥም ፍርቂ ፍጻመ ስፓኒሽ ሱፐር ካፕ ኣካይዳ ኣቐዲማ ብመንገዲ ሊዮናል ሜስን ኣንቶኒ ግሬዝማንን ዝሓዘቶ መሪሕነት ኣብ ዳሕሮት 10 ደቓይቕ ኣልቫሮ ሞራታን ኣንገል ኮሪያን ብዘመዝገቡላ ሸቶታት የሕሊፋ ብምሃብ 3 ብ2 ድሕሪ ምርታዓዮም ነቲ ክሳብ ወርሒ ሰነ ናይዚ ዓመት ዝጸንሕ ውዕል ዘለዎ ኣሰልጣኒ ኤርኔስቶ ቫልቨርደ ካብ ስርሑ ክኣልይዎ መዲቦም ዘለዉ። ብሉጽ ኣከፋፋሊ እዛ ካታሎኛዊት ክለብ ዝነበረ ጃቪ ኣብዚ ግዜ ኣሰልጣኒ ቀጠራዊት ክለብ ኣልሳድ ኮይኑ እዩ ዝሰርሕ ዘሎ። ናይ ከተማ ማድሪድ መቐናቕንቲ ክለባት ኣትለቲኮን ሪያልን ድሕሪ ጽባሕ ሰንበት ጽዋእ ስፓኒሽ ሱፐር ካፕ ንምዕታር ክጠማጠማ እየን። ምስዚ ኣብ ዝተኣሳሰር ከም ተኸታታሊ ፊልም ብተደጋጋሚ ክዝረበሉ ዝጸንሐ ምምላስ ኔይማር ናብ ባርሴሎና ኣብዚ ወርሒ እውን ይቕጽል ኣሎ። ኣብ ስታድዩም ኑ ካምፕ ምስ ብራዚላዊ ን5 ዓመታት ዝተጻወተ ኣከፋፋሊ ኣንደረስ ኢኔስታ ድማ እዚ መስርሕ ምስ ዝፍጸም ባርሴሎና መሊሳ ከም ትጉልብት እምንትኡ ገሊጹ። ኣብ ዕድጊ ተጻወትቲ ዘይተኣደነ ወፍሪ ክትገብር ዝጸንሐት PSG ንውድድር ቻምፒየንስ ሊግ ብሓገዝ ኔይማር ክትዕወተሉ እኳ እምነት እንተነበራ መስበርትታት ተወሲኽዎ ኣድማዕነቱ ከምቲ ዝድለ ኮይኑ ኣይረኸበቶን። ኣብ ታሪኽ ባርሴሎና ሓደ ካብ ዝናውያን ተጻወትቲ ዝኾነ ኢኔስታ ኣብዚ ግዜ ምስ ጃፓናዊት ክለብ ቪሰል ኮብ ይጻወት ከም ዘሎ ይፍለጥ። ንሱ እውን ናብ ክለባት ሜጀር ሊግ ሶከር ኣሜሪካ ከም ዝሰጋገር ይሕመ እዩ። እንተኾነ ግን ናይ 2 ዓመት ተረፍ ኩንትራቱ ኣብዛ ክለብ ክውድእ ከም ዝደሊ ኣነጺሩ ኣሎ። እዚ ወዲ 35 ዓመት ስጳኛዊ 40 ግዜ ማልያ ኮፕ ኣብ ዝወደየሉ 10 ሸቶታት ከቑጽርን ንዋንጫ ኢምፐረርስ ክዕወተሉን በቒዑ እዩ። ጫምኡ ድሕሪ ምስቃሉ ኣሰልጣኒ ኮይኑ ንምዕያይ ጥሙሕ ከም ዘለዎን በዚ ስራሕ ናብ ባርሴሎና ክምለስ ከም ዝሓልምን ድማ እዩ ዝገልጽ። ናይ ክንፊ ኣጥቃዓይ ጋረዝ ቤይል ኣብዚ ወርሒ ይኹን ዝመጽእ ወቕቲ ናብ ዝኾነት ክለብ ክሰጋገር መደብ ከም ዘይብሉ ወኪሉ ጆናታን ባርነት ኣነጺሩ። ኣሰልጣኒ ዚነዲን ዚዳን ነዚ ዌልሻዊ ካብ ስኳዱ ናይ ምእላይ ባህጉ ምስማር ከም ዝኣበዮ ይፍለጥ። ምስ ማድሪድ ክሳብ 2022 ዝጸንሕ ውዕል ዘለዎ ቤይል ሰሙናዊ 600,000 ፓውንድ ክፍሊት ዘለዎ ብምዃኑ ሓያሎ ክለባት ንኸየግዕዝኦ ብድሆ ኮይንወን ጸኒሑ ኣሎ። ኣብዚ ግዜ ገለገለ ክለባት ኣሜሪካ የጠያቓሉ ከም ዘለዋ ግን ይግለጽ። ዝሓለፈ ዓመት ቻይናዊት ክለብ ጂያንግሱ ሱኒን ሰሙናዊ 1 ሚልዮን ፓውንድ ከፊላ ክትውንኖ ዘቕረበቶ ጠለብ ኣብ መወዳእታ ሰዓታት ብፕረዚደንት ማድሪድ ፍሎረንቲኖ ፐረዝ ደው ከም ዝበለ ይዝከር። እዚ ወዲ 30 ዓመት ኣጥቃዓይ ኣብዚ ወቕቲ 14 ግዜ ናይ ምስላፍ ዕድል ክወሃቦ እንከሎ ክልተ ኳዕሳሱ ኣብ ሰኪዐት ከቐምጥ ክኢሉ እዩ። ኣብ መወዳእታ ኣርሰናል ዝሓለፈ ክረምቲ ንመንእሰይ ናይ ክንፊ ኣጥቃዓያ ሬይስ ኔልሰን ክሸይጥ መዲባ እኳ እንተነበረት፣ ዓላሚኣ ነበር ኡናይ ኤምሪ ነቲ መደብ ደው ብምባል ኣብ ክንድኡ ኣሌክስ ኢዎቢ ክሽየጥ ከም ዝደፋፍአ ተሓቢሩ። ክሪስታል ፓላስ ንኔልሰን ብ20 ሚልዮን ፓውንድ ንምሽማቱ ዋጋ ዕዳጋ ምግባራዩ እቲ ብዘ ኣትሌቲክስ ዝተዘርግሐ ጸብጻብ ዝውስኽ። ብሶኒ ኣብ ልዕሊ ሊድስ ዩናይትድ ንዝተመዝገበ ናይ ኤፍኤ ካፕ ዓወት ንእንኮ ሸቶ ኣርሰናል ዘቑጸረ ኔልሰን ኣብ ዝሓለፉ ሓሙሽተ ተኸታተልቲ ግጥማት ናይ ምስላፍ ዕድል ተዋሂብዎ እዩ። መድፍዐኛታት ካብ ሽያጥ ኢዎቢ 35 ሚልዮን ፓውንድ ከም ዘኻዕበተት ኣይርሳዕን። እዚ ከምዚ ኢሉ እንከሎ፣ ኣርሰናል ኣብ የማናይ ክንፊ ምክልኻል ንዝስለፍ ያን ኩቶ ካብ ክለብ ኮርቲባ ንኸተሰጋግሮ መዲባ። እዚ ወዲ 17 ዓመት ብራዚላዊ ከም መተካእታ ሄክተር በለሪን ተሓሲቡ ከም ዘሎ እውን ይግለጽ። ብራዚላዊት መርበብ ሓበሬታ ግሎቦ ኢስፖርቶ ኣብ ዓምድታታ ከም ዘስፈረቶ፣ ክለቡ ኮርቲባ 4.25 ሚልዮን ፓውንድ መልቀቂ ዋጋ ኣቐሚጣትሉ ኣላ። ባየር ለቨርኩሰንን መን ምዃና ዘይተጠቕሰት ካልእ ኤውሮጳዊት ክለብ እውን ኣገልግሎት ንምርካብ ይጓየያ ምህላወን እቲ ጸብጻብ ይውስኽ። ሃገራዊት ጋንታ ብራዚል ዝሓለፈ ዓመት ናይ ትሕቲ 17 ዓመት ውድድር ዋንጫ ዓለም የእንጊዳ እንክትዕወት ኩቶ ኣብ መሳርዓ ነይሩ እዩ። ኣብ ወርሒ ሰነ 18 ዓመት ቅድሚ ምምልኡ ግን ዝኾነት ካብዘን ዓይነን ኣውዲቐናሉ ዘለዋ ሰለስተ ክለባት ብወግዒ ኣብ ሕቑፋኣ ክተእትዎ ኣይትኽእልን እያ። ወዲ 24 ዓመት በለሪን ኣቐዲሙ ዝገጠሞ ናይ ብርኪ መስበርቲ ክደግሶ ብምጽንሑን ብሰንኪ ምጭባጥ ጭዋዳን ኣብዚ ወቕቲ ሸውዓተ ሰዓት ጥራሕ እዩ ክስለፍ ክኢሉ። ዓስራይ ተርታ ሰሌዳ ፕሪምየር ሊግ ሒዛ ዘላ ኣርሰናል ጽባሕ ቀዳም ካብ ሜዳ ወጻኢ ኣንጻር ክሪስታል ፓላስ ክትገጥም መደብ ተታሒዝላ ኣሎ። እምበኣርከስ ክቡራት ተኸታተልትና ንሎሚ ዝበልናዮ መደብ ኣብዚ ይፍጸም። ሰላም።